ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልትና። ቅድመ ትዕዝብቲ ሳልሰይቲ መድረኽ ዙር ፈረንሳ ሒዝና መጺና ኣለና። ሰናይ ምክትታል። ንመበል 111 ግዜኡ ዝካየድ ዘሎ ዙር ፈረንሳ ሶኒ ባሕቲ ሓምለ ብሳልሰይቲ መድረኽ ቀጺሉ ክውዕል እዩ። እዛ ሳልሰይትን ናይ መወዳእታን ኣብ ሃገረ ኢጣልያ እትካየድ መድረኽ 230.8 ኪሎ ሜትር ዝንውሓታ ኮይና፣ እታ ዝነውሐት መድረኽ ናይ ሎሚ ዓመት ዙር ፈረንሳ እያ። ሳልሰይቲ መድረኽ ካብታ ልዕሊ 100,000 ተቐማጦ ዘለዋን ኣብ ሰሜናዊ ክፋል ኢጣልያ ታሽዐይቲ ዝዓበየት ከተማን ዝኾነት ፒያንካሳ ተበጊሳ፣ ኣብታ ማእከል ባህልን ኣገዳሲት ናይ ቢዝነስ ከተማ ምዃና ዝንገረላ ኣብ ሰሜናዊ ክፋል ኢጣልያ ትርከብ ከተማ ቱሪን እያ ትዛዘም። ሓንቲ ካብተን ሸሞንተ ናይ ሌጣ ወይ ፍላት መድረኻት ዝኾነት እዛ ሳልሰይቲ ዕለተ ውድድር፣ ዋላ እኳ ሰለስተ ነናይ ኣርባዕተ ካታጎሪታት ዓቐበት ሒዛ ትሃሉ፣ ንዝኾነ ተቓዳማይ ክትብድህ ኢልካ ክትዛረብ ግና ኣይትደፍርን። ምኽንያቱ እቶም ዝያዳ በዳህቲ ውድድራት ተረርቲ ዓቐበታት ዝሓዘሉ መድረኻት ብምዃኖም። ይኹን እምበር፣ እዛ መድረኽ እታ ዝነውሐት ውድድር ናይ ሎሚ ዓመት ዙር ፈረንሳ ብምዃና ጥራይ በዳሂት ክትከውን ከም ትኽእል ዝሰሓት ኣይኮነን። ከም ትንበያ ክኢላታት ኩነታት ኣየር ከኣ ልዑል ሙቐት ክህልዋ ስለ ዝኽእል ንተቓደምቲ ክትፍትኖም ትኽእል እያ። በዚ ኮይኑ በቲ፣ እዛ መድረኽ ብዘለዋ ቅርጺ መሬት ነቶም ኣብ ዝሓለፉ ክልተ መዓልታት ውድድር ክውድኡ ጥራይ ተራእዩ ናይ ሽኳ ተቓደምቲ ስፕሪንት ስፔሻሊስት እትጥዕም ቀዳመይቲ ዕለት እያ። ንተዓዘብቲ ዝስሕብ ቅጽበታዊ ውድድር ክረኣየላ ድማ ትጽቢት ይግበር። ካብ 64 ሜትሮ ልዕሊ ጽፍሒ ባሕሪ ዝነቕሉ ተቓደምቲ እዛ ሓደ ሓምለ እትካየድ መድረኽ ክሳብ 70 ኪሎ ሜትር ኣብ ሰጣሕ ጎልጎል ዘዊሮም ናብታ ቀዳመይቲ ናይ ኣርባዕተ ካታጎሪ ንእሽተይ ዓቐብ ክበጽሑ እዮም። ኣብ ደ ቶርቶና ትርከብ እዛ 1.1 ኪሎ ሜትር ዝንውሓታን ናይ 6.3 ሚእታዊት ማእከላይ ገምጋም መጠን ምንቅዕራር ዘለዋን ዓቐብ ንቀዳማይ ተቓዳማይ ሓንቲ ነጥቢ እትኽስብ ብዙሕ ዘይበዳሂት ቦታ እያ። ኣብ ዞባ ኣሌክሳንድሪያ ትርከብ ሓንቲ ካብተን ጸበቓ ዓድታት ሃገረ ኢጣልያ ምዃና ዝንገረላ ቶርቱና፣ ድሕሪ ካልኣይ ኲናት ዓለም ንቕድም ብሽክለታ ዓለም ዓብሊልዎ ምንባሩ ዝዝንተወሉ ኢጣልያዊ ኣንጀሎ ፊዮስቶ ቾፒ ዝሞተላ ዓዲ ምዃና ፍልጥቲ እያ። ኣብ መበል 40 ዓመቱ ዝሞተ ኣንጀሎ ፊዮስቶ ቾፒ ኣብ ዓቐብ ምሕኳር፣ ኣብ ናይ ግዜ ውድድርን ቅጽበታውን ጸወታን ብሉጽ ብቕዓት ከም ዝነበሮ ይምስከረሉ። ንሱ ሓሙሽተ ግዜ ንጂሮ ኢጣልያ፣ ክልተ ግዜ ንዙር ፈረንሳ ክዕወተሎም እንከሎ፣ ኣብ 1953 ሻምፒዮን ቅድም ብሽክለታ ዓለም ኮይኑ ነይሩ። ኣብ ናይ ክላሲክ ማለት ኣብ ናይ ሓደ መዓልቲ ውድድር እውን ልዑል ስም ዝነበሮ ፊዮስቶ ቾፒ ሓሙሽተ ግዜ ንጂሮ ዲ ላምባርዲያ፣ ሰለስተ ግዜ ንሚላን ሳን ሬሞ፣ ሓንሳእ ከኣ ንፓሪስ ራባ ክሮስን ላ ፍሬቼ ወሎንን ከም ተዓወተሎም ይሕበር። በዚ ኸኣ ኤል ቻምፒዮኒዝሞ ማለት ሻምፒዮን ናይ ሻምፒዮናት ዝብል ቅጽል ስም ጠቢቕዎም። ካብዛ ፈላመይቲ ንእሽተይ ዓቐብ 23 ኪሎ ሜትራት ርሒቓ ናይ ኢንተርሚድየት ቅጽበታዊ ውድድር ቦታ ተደኲና ትርከብ። ኣብ ኣሌክሳንድሪያ እትርከብ እዛ ማእከል ጸወታ ዘላ ናይ ሽኳ ውድድር ብዙሓት ብፍላይ እቶም ንቀጠልያ ናይ ነጥቢ ማልያ ክዕወቱላ ዝሕልኑ ተቓደምቲ ክኸስቡላ ክሰርሑ ምዃኖም ኣየማትእን። ትማሊ ኣብ ካልኣይቲ መድረኽ ኣብ ሓንቲ ካብ ጸበቓ ዓድታት ሃገረ ኢጣልያ ዶዛ ተደኲና ንዝነበረት ተመሳሳሊት ናይ ኢንተርሚድየት ውድድር ዮናስ ኣብርሃምሰን ቀዳማይ ብምእታው 20 ነጥቢ ከም ዝኸሰበላ ይዝከር። ኣብርሃምሰን በተን ናይ ኢንተርሚድየትን ኣብ መዛዘሚ ካልኣይ ብምእታው ዝወሰደን 30 ነጥቢ ብድምር ነጥቡ ናብ 67 ክብ ብምባል ኣብዚ እዋን ንቀጠልያ ማልያ ተቐቢልዋ ከም ዘሎ ይፍለጥ። ናይ መድረኽ ዓወት ከመዝግብ ትጽቢት ንገብረሉ ኤርትራዊ ተቓዳማይ ኢንተርማርሽ ቢንያም ግርማይ ኣብታ ናይ ኢንተርሚድየት ቦታ ልክዕ ከምታ ኣብ ቀዳመይቲ መድረኽ ዝሓዞ መበል 13 ብምእታው ሰለስተ ነጥቢ ወሲዱ። ቢንያም ዛጊት ሽዱሽተ ናይ ቀጠልያ ማልያ ነጥቢ ኣዋህሊሉ ይርከብ። ናይ ዓሚ ዕዉት እዚ ካታጎሪ ያስፐር ፊሊፕሰን ከኣ ሸሞንተ ነጥቢ ዋህሊሉ ኣሎ። ኣብዛ ሳልሰይቲ መድረኽ ዘላ ናይ ኢንተርሚድየት ቅጽበታዊ ውድድር እውን እዞም ንቀጠልያ ማልያ ክዕወቱ ይኽእሉ እዮም ተባሂሎም ዘለዉ ተቓደምቲ ክዕወቱላን ነጥቢ ክሻመውላን ትጽቢት ይግበር። በዚ ድማ መራሒ ዘሎ ዮናስ ኣብርሃምሰን ብገለ ነጥቢ ድሒሮሞ ንዘለዉ ተቓደምቲ ፍልልዩ ከግፍሓሎም፣ ብፍላይ ነቲ ክብሩ ክዕቅብ መጺኡ ዘሎ ያስፐር ፊሊፕሰን ተወሳኺ ጋግ ክፈጥረሉ ዝከኣሎ ክገብር ትጽቢት ይግበር። ከተማ ኣሌክሳንድሪያ ትሽዓተ ግዜ ናይ ደቂ ተባዕትዮ ሃገራዊ ናይ ጽርግያ ውድድር ሻምፒዮን ሃገረ ኢጣልያ ተኻይደላን 14 ግዜ ጂሮ ዲ ኢታልያ ኣብ ውድድሩ ሰርዓን ከተማ እያ። ካብዛ ቦታ ክሳብታ ካልኣይቲ ዓቐብ እዛ ውድድር ትርከበሉ ዘሎ ፍልልይ ከኣ 63 ኪሎ ሜትር እዩ። ብዘይካ ገለ ብራኸ ዝውስኽ ቦታ፣ ተቓደምቲ ብሰጣሕ ጎልጎል ኣቢሎም ናብ ዓቐብ ዴባር ብሮክስ ከምርሑ እዮም። ኣብ 270 ሜትሮ ልዕሊ ጽፍሒ ባሕሪ ትርከብ እዛ ናይ ኣርባዕተ ካታጎሪ ዓቐብ ካብታ ኣብ 70 ኪሎ ሜትር ዘላ ዓቐብ ዝሓሸ ንውሓት ኣለዋ፣ 1.4 ኪሎ ሜትር ብምዃና። ማእከላይ ገምጋም መጠን ምንቅዕራር ድማ 6.9 ሚእታዊት እዩ። ተቓደምቲ ካብዛ ቦታ 25 ኪሎ ሜተር ምስ ተጓዓዙ ከምተን ቀዲመን ዝሓለፈዎን ክልተ ንኣሽቱ ዓቐበታት ናይ ኣርባዕተ ካታጎሪ ናይ ዓቐብ መዐቀኒ ዘለዋ ዓቐብ ዴ ሳማሪቮ ፔርኖ ክሓኹሩ እዮም። ኣብ ኣውራጃ ፔድሞንተ ዞባ ኩንያ ትርከብ እዛ ዓዲ ካብ ቱሪን ደቡባዊ ምብራቕ 40 ኪሎ ሜተር ርሒቓ ትርከብ። ሓንቲ ካብተን ዝነኣሳ ዓድታት ኮይና ስፍሓታ 17.1 ኪሎ ሜተር እዩ። ብዙሓት ተቐማጦ ከም ዘይብላ እውን ይንገረላ። ኣብዛ ቦታ ዘላ ዓቐብ ምስ ተሓልፈ ዝተረፈ ክሳብ መዛዘሚ ሕንጻ ዘሎ ኣስታት 50 ኪሎ ሜተራት ሌጣ ጎልጎል ብምዃኑ ድማ ነቶም ሸኾኽቲ ተቓደምቲ ኣብ ከተማ ቱሪን ከንጸባርቑ ዕድል ዝህብ እዩ። ኣብቲ ዝተረፈ ኪሎ ሜተራት ነቶም ናይ ሽኳ ተቓደምትን ጋንታታቶም ዝኣክል ናይ ውዳበ ዕድል ዝህብ እውን እዩ። ኣብዛ መድረኽ ገለ ናይ ምምላቕ ፈተነ ክረአ ከም ዝኽእል ዝግለጽ እኳ እንተኾነ፣ እተን ናይ ሽኳ ተቓደምተን ክዕውታ ዝደልያ ጋንታት ግና ናይ ሎሚ ዕድለን ንኸየምልጠን ዝሞለቐ ተቓዳማይ ክውሕጣ ስራሕ ኢለን ክሕዞ ትጽቢት ይግበር። ብፍላይ ኣብ ናይ መወዳእታ ሕንጻጽ ከተማ ቶሪኖ ትኽ ዝበለ ምስ ምዃኑ፣ እቶም ናይ ሽኳ ተቓደምቲ ወላ እውን እናተጓነጹ ብሓገዝ እቶም ሊድ ዝገብሮም ደቂ ጋንቶም ተሰንዮም ንሽኳ ዝጥዕም ቦታ ክሕዙ እንተዘይክእሎም ኣብ እዋን ቅጽበታዊ ውድድር ክኸብዶም ከም ዝኽእል ይግለጽ። ነዛ ናይ ሽኳ ተቓደምቲ ቀዳመይቲ ዕድሎም ዝኾነት መድረኽ ክዕወተላ ልዑል ግምት ተዋሂብዎ ዘሎ ቤልጂማዊ ያስፐር ፊሊፕሰን እዩ። ያስፐርን ጋንቱ ኣልፒሲን ኣብ ዝሓለፈ ክልተ መድረኻት ብዙሕ ክጋደሉ ተራእዮም እዮም። ኣብዛ ናይ ሶኒ ውድድር ግና በቲ ሻምፒዮን ዓለም 2023 ዝኾነ ወዲ ጋንቱ ማቲዩ ቫንደርፖል እናተመርሐ ክዕወት ተገሚቱ ይርከብ። ማቲዩ ቫንደርፖል ዝሓለፈ ዓመት ወዲ ጋንቱ ያስፐር ፊሊፕሰን ቀጠልያ ማልያ ዝውድድር ንክወስዳ ልዑል ተራ ከም ተጻወተ ይዝከር። ዋላ እኳ ኩሎም ተቓደምቲ ነዛ መድረኽ ክዕወቱላ ዘይጸልኡ እንተኾኑ፣ ብሪጣንያዊ ገዲም ተቓዳማ ማርክ ካቫንዲሽ ግና ሕልፊ ኩሎም ተቓደምቲ ይብህጋዩ እንተተባህለ ምግናን ኣይኮነን። 34 ግዜ ናይ መድረኽ ዓወት ዙር ፈረንሳ ብምዕዋት ምስ ናይ ቅድም ተቓዳማይ ኤዲ መርክስ ብብዝሒ ዓወታት ክብረ ወሰን ሒዙ ዘሎ ማርክ ካቫንዲሽ ዝሓለፈ ዓመት ዝኾነ ናይ መድረኽ ዓወት ከየመዝገበ ኣብ ሻምፒዮንት መድረኽ ብሰንኪ ዘጋጠሞ መውደቕቲ ካብ ውድድር ምውፅኡ ይዝከር። ብኡ ገይሩ ካብ ኮረሻ ብሽክለታ ክወርድ ከም ዝኽእል እውን ተገሊጹ ነይሩ። እንተኾነ ነዛ ክብረ ወሰን ንምስባር ምስ ጋንቱ ኣስተና ብምርዳእ ንሓደ ዓመት ክቕጽል ብምውሳኑ እንሆ ሎሚ ዓወት ሃር ናበለ ናብዛ ሓንቲ ካብተን እትምችኦ መድረኻት በጺሑ ኣሎ። ታሪክ ክሰርሕ ከኣ ትጽቢት ደገፍቲ እዩ። ብዘይካዚ ተቓዳማይ DSM ፍሬምዊች ፋቢዮ ጃኮብሰን፣ ማድስ ፔደርሰን፣ ዳይላን ግረወገን፣ ኣርናልድ ዲማር፣ ፊሊፕ ሃያስን ሳም በነትን ናይ ምዕዋት ተኽእሎ ዘለዎም ተቓደምቲ ተባሂሎም ኣለዉ። ስም እዞም ናይዚ እዋን ተጠመቲ ናይ ሽኳ ተቓደምቲ እንክጽዋዕ ስም ኤርትራዊ ቢንያም ግርማይ ክርስዕ ማለት ድማ ዘበት እዩ። ናይ መድረኽ ዓወት እዚ ውድድር ምዘመዝግብ ንውልቁ ንሃገሩ ኤርትራን ኣህጉሩ ኣፍሪቃን ቅድሚ ሕጂ ተራእዩ ዘይፈልጥ ታሪክ ዘጽሕፈለን እዚ ብርቂ ተቓዳማይ እዛ ዕድል ቅድስቲ ክትኮነሉን ክትምችኦን ንምነ። ብተወሳኺ ብጫ ማልያ ለቢሱ ናብዛ መድረኽ ዝኣቱ ስሎቬንያዊ ታዴ ፖካቻ መሪሕነቱ ንምዕቃብን ቀዳማይ ንዝኣተዎ ዝወሃብ ናይ ግዜ መቕሽን ንምርካብ ክቃለስ ትጽቢት ኣሎ። እዚ ከምዚ ኢሉ እንከሎ ክለብ RKB&B ሆቴልስ ትማሊ ፈላመይቲ ናይ መድረኽ ዓወት ብተቓዳማያ ፈረንሳዊ ኬቨን ቫስቄል ኣመዝጊባ። ዕዉት እዛ መድረኽ ዝኾነ ወዲ 23 ዓመት ኬቨን እውን ኣብ ፋልማይ ናይ ዙር ፈረንሳ ተመክሮ እዩ ቀዳማይ ናይ መድረኽ ዓወት ሰኒዱ። ዛጊት ተኻይዱ ብዘሎ ክልተ መድረኻት ታዴ ፖካቻ ብ9 ሰዓት 53 ደቂቕን 3 ካልኢትን ብተመሳሳሊ ግዜ ንሬምኮ ኢቨኖፖል፣ ዮናስ ቪንጌጋርድን ሪቻርድ ካራባስን ብሊጹ ብጫ ማልያ ለቢሱ ኣሎ። ኣብርሃምሰን ብ67 ነጥቢ ንቀጠልያ ማልያ፣ ብ23 ነጥቢ ከኣ ንማልያ ኣንበሳ ዓቐብ ለቢስዎን ኣሎ። ሬምኮ ኢቨኖፖል ድማ ንማልያ መንእሰያት ወዲዋ ሎሚ ክኣቱ እዩ። ጽቡቕ ዕድል ንቢንያም ግርማይ። በብዘለናዮ ሰላምን ጥዕናን ንኹልና።